ኣብ ውሽጥን ወፃን ኤርትራ ኮንኩም ብመገዲ ሳተላይትን ዩቱብ ቻነልን ንመስትያት ቤትና ትከታተሉ ዘለኹም ክቡራት ተኸታተልትና ኣብ ዘለኹሞ ሰላምን ጥዕናን ንምነየልኩም ትሕዝቶ መደባትና ሕጂ ይጅምር ኣሎ ሰናይ ምክትታል ይኹነልኩም። መስትያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ። ሓደ ኣብ ቤት ፅሕፈት ወፃኢ ጉዳያት ሕብራት መንግስታት ኣሜሪካ ዝሰርሕ ላዕለዋይ በዓል ስልጣን ኣሜሪካ መንግስታት ኤርትራን ኢትዮጵያን ካብ ኣሜሪካ ተወሳኺ ስጉምታት ክወርዶም ከም ዝኽእል ኣጠንቂቑ። እቲ በዓል ስልጣን መንግስታት ኤርትራን ኢትዮጵያን በቲ ኣብ ትግራይ ዘካይድዎ ዘለዉ ናይ ሓባር ወፈራ ኢዶም ክስሕቡን መወዳእታ ክገብሩሉን እንተዘይፈቲኖም ኣሜሪካ ተወሳኽቲ ፀቕጥታት ክፈጥሩ ዝኽእሉ ስጉምትታት ክትወስድ ምዃና ከም ዘጠንቀቐ ንሮይተርስ ሓዊስካ ሓያሎ ዓበይቲ ማዕከናት ዜና ፀብፂበና ኣለዋ። ብሰንክቲ ሓይልታት ኣምሓራን ሰራዊት ኤርትራን እውን ንማእከላይ መንግስቲ ኢትዮጵያ ደጊፎም ኣብ ትግራይ ዘካየድዎ ኩናት ኣሸሓት ሰባት ክመቱን ከለዉ ክሳብ 2 ሚልዮን ዝኾኑ ተጋሩ ካብ ቤት ንብረቶም ከም ዝተመዛበሉ እቲ ትማሊ ምሸት ዝወፀ ሓበሬታ ኣሜሪካ ይጠቅስ። ኣብ ቤት ፅሕፈት ጉዳያት ወፃኢ ኣሜሪካ ኣብቲ ብፍሉይ ንኣፍሪቃ ዝምልከት ጉዳያት ፀቒጡ ዝሰርሕ ሮበርት ጎደክ ከም ዝበሎ እንተደኣ ኮይኑ ኣብ ዝሓለፈ ሳምንታት ኩነታት ፀጥታ ትግራይ ዝኸፍአ ኮይኑ ኣሎ። ንሱ ብተወሳኺ ኩሎም ቶም ኣብቲ ክልል ዘለዉ ሓይልታት ጎነፂ ይጥቀሙ ከም ዘለዉ ገሊፁ። ናይ ስርዓት ግደፍ ናይ ሓበሬታ ሚኒስተር የማነ ገብረ መስቀል ሻርልን ናይ ኢትዮጵያ ናይ ወፃኢ ጉዳያት ሚኒስተር ወሃቢ ቃል ዲና ሙፍትን ነዚ ሓድሽ ኣሜሪካ ንመንግስታት ኤርትራን ኢትዮጵያን ዝሃበቶ መጠንቀቕታ ክሳብ ሕጂ ዝኾነ መልሲ ኣይሃብሉን ዘለዉ። መንግስቲ ኢትዮጵያ ኣብ ትግራይ ዘሎ ቅልውላው ናይ ውሽጠይ ጉዳይ እዩ ድሕሪ ምባሉ ገለ 50 ዝኾኑ ኣባላት ሓይልታት ምክልኻሉ ኣብዝሓለፈ ሰሙን ብገበን ኣንጻር ሰብኣውነት ከም ኣገዲድካ ምድፋርን ምፍጻም ግፍዕታትን ኣብ ክሲ ኣቕሪበዮም ኣለኹ ከም ዝበለ ዝዝከር ኮይኑ ስርዓት ግደፍ ብወገኑ ነቲ ብሰራዊቱ ተፈጺሙ ተባሂሉ ዝግለጽ ኩሉ ዓይነት ግፍዕታት ነጺግዎ ኣሎ። መንግስታት ኤርትራን ኢትዮጵያን ሰራዊት ኤርትራ ኣብ ትግራይ ኣትዩ ከም ዝተዋግአ ንኣዋርሕ ክኽሕዱ ድሕሪ ምጽንሖም ቅድሚ ክልተ ኣዋርሕ ብወግዒ ከም ዝተኣመኑ ይፍለጥ። ዝሓለፈ ሶኒ ከዓ ሰራዊት ኤርትራን ኢትዮጵያን ብሓባር ኣብ ልዕሊ ኣብ ከተማ ሽረ ኣብ መዕቆቢ ስደተኛታት ተዓቒቦም ዘለዉ ሰባት ሓደ ስርሒት ኣካይዶም ነይሮም። ነዚ ተኸቲሉ ሕቡራት ሃገራት ነቲ ተግባር ብምኹናን ኣብታ መዓልቲ ሰባት ከም ዝተሃረሙን ግፍዕታት እውን ከም ዝወረዶምን ንናይ ዓይኒ መሰኻኽር ብምጥቃስ ሓቢሮም። ኣሜሪካ ነዚ ኩሉ ብምዕዛብ ንኣዋርሕ ብጉዳይ ትግራይ ይሻቐል ኣለኹ ክትብል ድሕሪ ምጽናሕ ዝሓለፈ ሰንበት ናይ ፈለማ ፍኹስ ዝበለ ንላዕለዎት ሰበስልጣን ኤርትራን ኢትዮጵያን ናይ ቪዛ ማዕቀብ ኣጽኒዓላ። ሮበርት ጎደክ ትማሊ ከም ዝገለጾ እንተደኣ ኮይኑ ከዓ እቲ ኩነታት ከም ዘለዎ እንተቐጺሉ ወይ እናገደደ እንተመጺኡ ኣሜሪካ ተወሳኽቲ ማዕቀብ ንምንባር ተሓስብ ከም ዘላ ገሊጹ። እቲ ብሕጂ ዝሕሰብ ዘሎ ካልእ እገዳ ኣብ ውልቀ ሰባትን ወሰንቲ ትካላትን ዘቕንዐ ከም ዝኸውን ከዓ ወሲኹ ገሊጹ። ሮበርት ጎደክ ብምቕጻል ኣብ ኢትዮጵያ ኣብ ዓሌት ዝተመርኮሰ ግጭት ኣብ ትግራይ ጥራሕ ዘይኮነ ኣብ ከባቢታት ኣምሓራ፣ ጉምዝን ኦሮሞን እውን ብብዝሒ ይረአ ከም ዘሎን መንግስቲ ይወስዶ ብዘሎ ኣልማማ ናይ ምእሳር ምዕፋን ማዕከናት ዜናታት ግህሰት ሰብኣዊ መሰላትን ምሕጻር ምንቅስቓስ ፖለቲካውያን ሓይልታትን ነቲ ዘሎ ህልው ፀገማት ነዳዲ ወሲኽሉ ከም ዘሎን ነቲ ተሓሲቡ ዘሎ ኣብ 21 ሰነ ዝካየድ ሓፈሻዊ ምርጫ ኢትዮጵያ ክጸልዎ ከም ዝኽእልን ብምሕባር ስክፍትኡ ገሊጹ። መንግስታት ኤርትራን ኢትዮጵያን ክሳብ ሕጂ ነቲ ብዓለም ዝወርዶም ዘሎ ፀቕጥታት ከም ፀጋ ብምቕባል ቀዳዊና እዩ ብምባል ይቕበልዎ ከም ዘለዉ እቲ ዝኽተልዎ ዘለዎ መንገዲ ሓባሪ እዩ። ኣሜሪካ ግን ተወሰኽቲ ማዕቀባት እናካየደት ፍሉይ ልኡኻ እውን ንሳልሳይ እዋን ናብ ቀርኒ ኣፍሪቃ ብምልኣኽ ክትዘራረብ ምዃና እያ ትገልጽ ዘላ። መንግስቲ ኢትዮጵያ ዓለም ገጻ ኣዚራትልና ኣብ ውሽጣዊ ጉዳይ ሃገርና ኣሜሪካ እንታይ ገደሳ ናታ ዘይትገብር እናበለ ይኸስስ እኳ እንተሃለወ ከም ዝዝከር ግን ኣብይ ኣሕመድ ፈለማ ናብ ስልጣን ኣብ ዝመጻሉ ኣብ ማእከልቲ ኣብ መስቀል ኣደባባይ ንደገፍ ተኣኪቡ ዝነበረ ህዝቢ ነታጊ ድሕሪ ምፍንጃሩ እቲ ስርሒት ንኣብይ ኣሕመድ ንምቕታል ዝዓለመ እዩ ተባሂሉ ተገሊጹ ነይሩ።
ኣብ ኣሕመድ ሽዑ ዝወሰደ ስጉምቲ እንተደኣኒሩ ከዓ ኣሜሪካ ነቶም ነቲ ገበን ዝፈፀሙ ብናይ ኤፍቢኣይ ክኢላታታ ገይራ ከተፃሪ ኣብ ጉዳይ ውሽጣዊ ኩነታት ኢትዮጵያ ክትኣቱ ዓዲምዋ ነይሩ። ብሰንኪ ኩናት ትግራይ ናይ ዲፕሎማሲ መሓወራቱ ምስ ፈረሶ እውን ንኢትዮጵያውያንን ኤርትራውያንን ደገፍቱ ኣብ ኣሜሪካን ኣውሮጳን ንሰልፊ ክወፁ ብምፅዋዕ ኣሜሪካን ሕብረት ኣውሮጳን ንመንግስቲ ኢትዮጵያ ደጊፈን ኣንጻር ወያነ ገለ ክሕግዛ ይምሕፀን ነይሩ። እዚ ከይኣክል ከዓ ኣብ ጉዳይ ውሽጣዊ ፖለቲካዊ ቁልውላው ኢትዮጵያ ንኤርትራ ብምዕዳም ኣብ ኩናት ክትሕግዞ ገይሩ። ሱዳን ናብ ውሽጢ መሬት ኢትዮጵያ ኣትያ ኮፍ ኢላ እናሃለወት ከዓ ሱዳን መሓዛና እያ ኣይንዋጋአን ኢና ክብል ተሰሚዑ። ኤርትራን ሱዳንን ልኡላውነት ኢትዮጵያ ደፊረን እናሃለዋ ስለምንታይ ኣሜሪካ ንልኡላውነት ኢትዮጵያ ክትደፍር ነውሩ ኮይኑ ንዝብል ሕቶ ግን መልሲ ኣይተረኽቦን። ብዝኾነ ምሕዝነት ኣብ ኢሳያስን ናይ ሶማልያ ፈርማጆን ኣብ ክልተ ዓመቱ ኣብ ቀርኒ ኣፍሪቃ ሰፍ ዘይብል ቅልውላው ፈጢሩን ናይ ሸሓት ሰባት ህይወት በሊዑን ኣሎ። እቲ ብደም ዝጨቀወ ዕርክነት ናይዞም መራሕቲ እንተቐፂሉ ከዓ ገና ብዙሕ ስቓይ ክንርኢ ኢና። እሽነጥዑም ኣይውሃርረከም ካብ ኩሉ ኣይበካል ንዑፍ ወይን ውንጭፍ ምስ ህዝብኻ ይጋዓቱ ዋላ ማዓቱ እሽነጥዑም ኣብ መዓሽ ትምክልካ ምቕንጠብ ዘነድራ ፅጌረዳ ጉብጊራ ኢዳው ፅያ ክትቀነጥብ ጀሚራ ነቲ ዝቐጥፍ ክትቀጥፍ ኮስኳሲኣ ኸተለሊ ነቲ ዘይሕነፍንፍ ድሕሪ ምቅንጣብ መሬት ቃዲሩ ብሕጓገ ገርጊሩ ኣባይ ናይ ቀናጠብ ንምቅንጣብ ድኣ ንቐንጥብ مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أقاس المثلتات كعدم محتتات الحيزة بذكار هاسك برعب إننا ترى الوقت التغرب مدى بيا كفوت لساني من يزعط واني هاي سجد عني أبطأت ملاخي أو خيبنا مستريفتي